أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبلا لا نسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም አነ እግዚአብሔር ይመስገን ክብሪ ይስፋሕ መድኃኒዓለም አቦይ ልዑል እግዚአብሔር አምላክና ክሰበ ሰዓት እዚኣ እትጸንሕን እትቀውምን እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘላለም ንዕይኹና كمون نتاريرت لنا قدست قدسان نصحت نصحان ولادي أملاخ ولادي قال زخنت قدست كيدان مهرت عدي قدس ودا بزهابا كبرن مسكانان وداسين بتحيا كمون كلهم قدسانا እግዚአብሔር አምላክና بزهاوم ጸጋን ቃል ኪዳንን ከከም ማዓርጎም ክብርን ምስጋናን ንዘላለም ንዓኦም ይኹን አሜን። ዒስራ ጉንበት ንዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ حلوان صلاتين ناي قدسان دما يركب ذكر صادق العالم يلو ذكر ناي صادق نعالم يزنبر كا كل خف زبله كدحنو نقدسان تمحصنو امين بسم اب وولد ومنفس قدوس احد املاك امين. صادق قدوس كالب عسرا غنبت بዛ معلت زيا قدوسن صادقن زخنه قدوس كالب نغوس اخصم اعرفه ازي قدوس دما نግዚአብሔር ዝፈርሖን ካብ ልቡ ዘፍቅሮን ሃይማኖቱ ዘቀንዕን ነበረ አብኡ ንጉስ አክሱም ዝነበረ ንጉስ ተዘንዓ ወይ ከዓ ታዜና 486 ክሳብ 493 እንትኾን እዚ ንጉስ ታዜና ክሳብ ደበብ ዓረብ ወይ ከዓኒ ሊብያ ዝገዝእ ዝነበረ ንጉስ እዩ። አብኡ ምስ ሞተ ድማ ንጉስ ካሌብ ب493 كساب 535 نجسة أب ناي أكسوماويان زمن منجستي اتي زعابي ناي سلطانن حايلن زمن زنبرلو جيزي أب ناي نجوس كاليب زمن انتخون كساب سمين عربن ناقرانن يجزء زنبرا كريستيان نجوسيو مملختي تاوت زنبرو ناي عرب سوات جن بكريستيان حبشا نغوس بمجزاهم قر سلازبالهم اب عرب ببزحي ينبرو مس زنبرو ايهوداويان تشاريخهم اب لعلي كريستيان عامص جمرو فين حاسي بحال زنبره مراحي دبوب عرب دما يهوديነት تقبلو سموون يوسف تبهيلو زافر نبت بحال ناي كريستيان كتما سراويت حيزو نابوك وفرا أوشت بيت كريستيان الناس الليو نزنبرو كلتا 280 قساوستن مؤمنان أوشت اتي بيت كريستيان انها لو عاصيو أقاصلهم نخرستاس أي كحدن نزبلو كلهم دما كساودهم أغرطهم نوزحات دما بحيلي أخحادهم كابو بمقصال كا ناقران نابت بحال كالأيتي ناي كريستيان كتما بمخاد تمساسالي أسقاقي ጭፍጨፋ አካሄደ። እዚ ዜና እዚ ኣብ ቆስጠንጥንያን ኢየሩሳሌምን ዝነበሩ ክርስቲያን ስለዝሰምዕዎ ናብ አክሱማዊ ንጉስ ካሌብ ናይ ሓዘንን ናይ ተማሕጽኖን ደብዳቤ ለኣኸሉ። ንጉስ ካሌብ እዚ ጉዳይ ምስ ኣበ ንስሑኡ ምስ ኣባ ጴንጠሌዎን ምስ ተመኻኸረ ፍቃድ እግዚአብሔር ብጸሎት ሓተተ። ናብ ቤተ ክርስቲያን ብምኻድ ኣብ ቅድሚ መሰውዒ ቆይሙ ድማ ኣዒንቱ ናብ ሰማይ ኣቕኒዑ ከምዚ ክብል ጸለየ። ኦ እግዚአብሔር አምላኸይ ጎይታ ኩሉ ንዝርአን ዘይርአን ፍጥረትን ኣላፋትን መላእኽቲ ንዓኻ ዘመስግኑኻን ንዓኻ ዝግዝኡን ብዙሓት ዛዒንቶም ኪሩቤል 6 ኣኽናፎም ሱራፊኤል بزي مقراص قدوس እግዚአብሔር ፍጹም አሸናፊ በቅዱሳን ዝምስገን እናበሉ ዘመስግኑኻ ኦ አምላኽ አማልኽቲ ጎይታ ጎይተት ንጉሰ ነገስታት ንብርሃን ከም ልብሲ ንዘጎናጸፍካ ናይ ክብሪ በዓል ቤት ጎይታና ኢየሱስ ክርስቶስ
ኣብኡ እግዚኣብሔር ዝጠፍኡ ኣባጊዕ ክምልሶም ብፍቓድካ ንወድኻ ንሱ እውን ቃልካ እዩ ዝለኣኽካዮ ንስኻ ኢኻ ኦ ካብ ኣብን ካብ መንፈስ ቅዱስን እንተዘይተፈለኻ ካብ ሰማይ ዝወረድካ ተናጋሪ በጊዕ ጎይታ ኢየሱስ ክርስቶስ ምእንቲ ድሕነትና ካብ እመቤትና ቅድስቲ ድንግል ማርያም ሰብ ዝኾንካ ካብ ጸልማት እውን ዘውፃእካና ናብ ብርሃን ህይወትን ፍልጠትን ድማ ዝመራሕካና ሎሚ እውን ዕልው ከሓዲ ፊንሃስ ኣብ ልዕሊ ህዝብኻ መጓስኻ ዝገበሮ ረአ ንውልደ ቤተ ክርስቲያን ከም ዝቐተሎምን ከም ኣባጊዕ ከም ዝጠብሖምን ንውልድ ህዝብኻን ርስትኻን ከም ዘውዓዮምን ከም ዘጥፍኦምን ረአ ኦ ኣብ እንሆ በኣኻ ኣመንኩ ብሓደ ወድኻ እውን ብህያው እግዚኣብሔር መንፈስ ቅዱስ እውን ብኽብሪ መሰዊኢኻን እውን ተማሕፀንኩ ብሃይማኖትካ እውን ጸናዕኹ እንሆ ንጸላእትኻ ክዋግኦም ክወፅእ እየ እሞ እቶም ዘይፈልጡኻ ኣምላኾም ደኣ ኣበይ ኣሎ ከይብሉንሲ ካብ ተስፋይ ኣይትሕፍረኒ ብምኽንያት ሓጢኣተይን ኣበሳይን ጸሎተይን እንድሕር ዘይተሰምዕ ልመናይ እውን እንድሕር ትንዕቕ ግን ኣብዚ ቦታ እንተትቐትለኒ ይሕሸኒ ኦ እግዚኦ መሓርን ይቕረ በሃልን ንርስትኻ ናብ ኢድ ዓላውያን ጸላእትኻ ኣሕሊፍካ ኣይትሃብ ንሕና ግን ህዝብኻን መጓሰ ኣባጊዕኻን ኢና ንዓኻ እውን ምስጋና ነቐርብ ምስጋና ንዓኻ እዩ እሞ ንዘለዓለም ዓለም ኣሜን ኢሉ ብድሕሪ እዚ ጸሎት 230 መርከባትን ጀልባታትን ሰሪሑ 120,000 ወተሃደራት ሒዙ ብኣባ ጴንጠሌዎን ተማሪኹ ብ523 ዓመተ ምህረት ካብ ኣክሱም ተበጊሱ ንቀይሕ ባሕሪ ተሻጊሩ ናብ ደቡብ ዓረብ ብምኻድ ናይ ፊንሓስ ሰራዊት ኣሸኒፉ ዝተቃጸሉን ዝፈረሱን ኣብያተ ክርስቲያናት ከም ብሓድሽ በምህናጽ ሱሙያፍ ኣሰዋ ዝበሃል ዝነበረ ክርስቲያን ዓረብ ገዛኢ ገይሩ ሸይሙሎም ተመለሰ። ቅዱስ ካሌብ ናብ ኣክሱም ዝተመለሰ ድሕሪ 2 ዓመት ግን ፊንሃስ ዳግም ካብ ሞት ዝተረፉ ኣዕራብን ኣይሁድን ሰብሲቡ ኣብያተ ክርስቲያናት ንምፍራስን ንክርስቲያን መቕታልን ስለ ዝቐጸለሉ ብ525 ዓመተ ምህረት ንኻልኣይ ግዜ ንቀይሕ ባሕሪ ተሻጊሩ ንሰራዊት ንፊንሓስ ንመወዳእታ ግዜ ኣጥፊኡ ነቶም ክርስቲያን ድማ ኣብርሃ ዝበሃል ኣክሱማዊ መራሒ ሰራዊት ምስ 5,000 ሰራዊት ኣመሓዳር ገይሩ ሸይሙሎም ብደስታ ተመለሰ። ሃፀይ ካሌብ ብምኽንያት ክርስቲያን ንክሕብስ እንተተሓጊዝካኒ ህይወተይ ብምናኒ ሂበ ከገልግለካ እየ ኢሉ ቃል ኪዳን ኣትዩ ስለ ዝነበረ እሞ ብዓወት ምስ ተመልሰ ናይ ወርቂ ዘውዱ ናብ ኢየሩሳሌም ናብ ናይ ጎይታ መቃብር መባእ ንክኾን ኣልኢኹ ንግስናኡ እውን ገዲፉን ንወዱ ንሃፀይ ገብረ መስቀል ሂቡን ሓንቲ መጽሓፍን ሓንቲ ናይ ማይ ሓምሓምን ጥራሕ ሒዙ ናብ ናይ ኣቡነ ጴንጠሌዎን ገዳም ኣትዩ ን10 ዓመታት ኣብ ምናኔ ምስ ጸንሐ ኣብ 70 ዓመቱ ብ535 ዓመተ ምህረት ጉንበት በዛር መዓልቲ 20 ብቅድስና ዓረፈ። ብመቃብሩ ድማ ብ1898 ዓመተ ምህረት ኪኖ ሊትማን ብዝተባሃለት ጀርመናዊት ኣብ ኣከባቢ ገዳም ኣባ ጴንጠሌዎን ዝተረኸበን ክሳዕ ሕጂውን ዝጉብነን ዝብጻሕን እዩ። ቅዱስ ንጉስ ካሌብ ንክርስቲያን ብዝገበሮ ከለላን ሓለዋን ግሪካውያን ካቶሊካት ስሙ ካሌብ ወይ ድማ ሳኒት ኢልስባን ብምባል ይጽውዕዎ። ብቅድስና ደረጃ በብዓበይቱ ጥቅምቲ 24 ዘኽብርዎ ጻድቅ ኣክሱማዊ ንጉስ እዩ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ጻድቅ ይምሓረና። በረኸቱ እውን ምስ ኩላትና ንዘለዓለም ተሃሉ አሜን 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 አሜን። በረኸቱ ይሕደረና። አርኪያት ድማ ከምዚ ይብል ሰላም ለካሌብ
ትምህርተ ህድገታ ለብእሉ እንተ ፈነወ አክሊሉ በጎለጎታ ይስቅሉ ዝንቱ ሃያል ኢተመካ በኃይሉ አመ በእዴሁ ነገሰ ሰባ ተቀዝሉ እንበለያ ትርፍ አሃደ እምኩሉ አሃደ እምእሉ ከምኡውን በዛ መዓልቲ እዚኣ ናይ አባ አሞኒዮስ ዝሃገረት ሆና ናይ ቅድስቲ የዋሂት ግእዝ ሳድጅ ናይ አባ ሆር ምስ አባ ሄሮዳ ሰማዕትነት ናይ ዝተቀበሉ ሰማዕታትን ናይ ዘካርያስ አንጾኪያውን መዘከርታዎም እዩ። በረኸቶም ምሳና ተሃሉ ንዘለዓለም አሜን አሜን። አርኪያ ድማ ከምዚ ይብል ሰላም ለከ መስተጽነ ብሩህ ደመና መንገለፍና እስመረ ረፈቀ ህብሩ ህብረ ምስለ ሐዋርያት እደወ ዜና ሃበ ተዘርአ ማዕድ ወሃበ ተደለ ወመና ብፁዕ አንተ አሞኒ ዘቶና ሰላም ሰላም ለረዳኢተ አሞኒዮስ ሳድጅ ዝብሂል የዋሂተ ግእዝ በሁረታቲሃ አዳም ወበምግባራ አዋዝ ሐዋዝ ይውየት ቀዊማ ከመ ዘመዋእል ውሂዘ ማእከለው ይወርሱን ማህበዝ ሰላም ለሆር ለአሞኒ ዘተጸምደ መጠነ መዋእል 40 ድረ ነበረ ስጉደ ማርያም ድንግል አስተርአየቶ ገሃደ ነጽር እንዘ ትብሎ ወልድየ አሃደ ወበቅድሜሁ አላፈ ነገደ አሜን። ሰላም ለአባ ደርግ ብእሲ ግሁሰ እንዘ ይቀውሙ አውዶ ሰማዕታተ ክርስቶስ ለክብረ ሞቱ ዘሆኮ በዘፈረ ልብስ ድምፀ አውታሪሁ ለመሰንቆ ዳዊት ንጉስ በእዝነ አማኒ ነበረ እስከ ዓለም ሰላስ አሜን። ስለ ሁሉ ነገር እግዚአብሔር ይመስገን። በረከተ ምሕደረና ንእግዚአብሔር አምላኽና ምስጋና ይኹኖ። ንዓናውን በናይዞም ኩሎም ቅዱሳን ጸሎት ረድኤት ይምሓረና ንዘለዓለም ዓለም አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር። ጉንበት 20 ዝኽበሩ ናይ ዓመታዊ ቅዱሳንና ድማ ቅዱስ ሃፀይ ካሌብ መናኒ ንጉሰ ኢትዮጵያ፣ ቅዱስ አሞኒዮስ ገዳማዊ ዓቢ አሞኒ ዘቶና፣ ቅድስቲ ሳድጅ የዋሂት፣ አባ ሆር ጻድቅ፣ አባ ዳርማ ገዳማዊ፣ ቅዱስ ዘካርያስ አንጾኪያ፣ አባ በትረ ወንጌል ዘደብረ ሊባኖስ። ወርሓዊ በዓላት ድማ ቅዱስ ቴዎድሮስ ሊቀ ሰራዊት ሰማዕት፣ ቅዱስ ዮሐንስ ሓጺር፣ ቅዱስ አክሎግ ቀሲስ። አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓል መላእክት ተአረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን